ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ውድብ ሕቡራት ሃገራት ዳዊት ኢሳቕ ክፍታሕ ዘቕረቦ ሕቶ፣ ላዕለዋይ ቤት ፍርዲ ኢትዮጵያ ዶክተር ደብረጽዮን ዝርከቦም መራሕቲ ህወሓት ኣብ ትሕቲ ቀይዲ ክኣትዉ ንፈደራል ፖሊስ ምእዛዙ፣ ምብጻሕ ኣብይ ኣሕመድ ናብ ቱርክን ኦርዶጋን ሕቶ ናይ ሽምግልና ምቕራቡን፣ ሕቡራት ኢማራት ዓረብ ንትግራይ ክትሕግዝ ምጅማራ፣ ንቕትለት ሳንካራ ዝተኸፍተ ናይ ክሲ ፋይል መስርሕ ፍርዲ ክጅመረሉ ዕለት ምፍላዩን ካልእን ዘደስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ውድብ ሕቡራት ሃገራት ን20 ዓመታት ብዘይ ፍርዲ ተኣሲሩ ዘሎ ኤርትራዊ ጋዜጠኛ ዳዊት ኢሳቕ ብቕልጡፍ ክፍታሕ ጸዊዑ። ሪፖርተር ሰብኣዊ መሰላት ውድብ ሕቡራት ሃገራት እቲ ጋዜጠኛ ክሲ ቀሪቡሉ ከም ዘይፈልጥን ምስ ጠበቕኡ ዝኾነ ርክብ ከም ዘይብሉን ድሕሪ ምግላጽ፣ ኣብ ድሕነት እቲ ጋዜጠኛ ስግኣት ከም ዘሎ ሓቢራ እያ። ሰበ ስልጣን ኤርትራ ብህይወት ምህላው ዘረጋግጽ መረዳእታ ከቕርቡ ተማሕጺና። ሽወደናዊ ኤርትራዊ ዳዊት ኢሳቕ ኣብ 90ታት ካብቶም ቀዳሞት ኣብ ኤርትራ ናይ ብሕቲ ጋዜጣታት ዝጀመሩ ሓደ ዝነበረ ኮይኑ፣ ንሱ ኣብቲ ሃገር ፖለቲካዊ ለውጢ ክግበር ናይ ዝሓተቱ ፖለቲከኛታት ደብዳበ ምስ ኣሕተመ እዩ ኣብ ትሕቲ ቀይዲ ዝኣተወ። ዳዊት ኢሳቕ ኤርትራዊ ሽወደናዊ ጋዜጠኛ ኮይኑ፣ ኣብ 2001 ሰበ ስልጣን ኤርትራ ናይ ውልቂ ጋዜጠኛታትን ብጉጅለ 15 ዝፍለጡ ላዕለዎት ሰብ መዚ ኤርትራ ናብ ዝኣሰርሉ ምስቶም ናይ ውልቂ ጋዜጠኛታት እዩ ኣብ ትሕቲ ቀይዲ ዝኣተወ። ብመሰረት ትካል ዶብ ኣልቦ ጋዜጠኛታት፣ ዳዊት ኢሳቕ ክሳብ 2005 ብህይወት ከም ዘሎ ሓበሬታ እኳ እንተነበሮ፣ ካብኡ ንደሓር ግን ሃለዋቱ ከም ዘይፍለጥ እዩ ዝገልጽ። ኣብ መጀመርታ ወርሒ ጥቅምቲ 2010 ባይቶ ኤውሮጳዊ ሕብረት ንዳዊት ኢሳቕ ብዘይ ዝኾነ ይኹን ቅድመ ኩነት ክፍታሕን ሰበ ስልጣን ኤርትራ ዳዊት ኣበይ ከም ዘሎ ብቕልጡፍ ሓበሬታ ክህቡ፣ ከምኡውን ንወከልቲ ኤውሮጳዊ ሕብረትን ንመንግስቲ ሽወደንን ክርእይዎ ክፍቀድን ንጥዕናዊ ኩነታቱ ብዝምልከት ድማ ዘድልዮ ዘበለ ሓገዝ ክግበረሉ ጻውዒት ኣቕሪቦም ነይሮም። እዚ ይኹን እምበር፣ ኤርትራ ነዚ ጠለብ ብሓፈሽኡ መርዛም ምትእትታው ክትብል እያ መልሲ ሂባትሉ። ሚኒስተር ዜና ኤርትራ ብመንገዲ ትዊተር ኣብቲ እዋን ኣብ ዝሃቦ ግብረ መልሲ፣ እዚ ስግንጢር ትሕዝቶን ቅኒትን ዘለዎ ውሳነ ካብቲ እቲ ባይቶ ን20 ዓመታት ዝተኸተሎ ዝፈሸለ ናይ ስርዓት ለውጢ ፖሊሲታት ካብ ዘይምስላጡ ዝተበገሰ እዩ ኢሉ ነይሩ። ሎሚ ላዕለዋይ ቤት ፍርዲ ኢትዮጵያ ጨንፈር ልደታ ነቲ ብጠበቓታት 21 ላዕለዎት መራሕቲ ህወሓት ዝኾኑ ኣብ ትሕቲ ቀይዲ ዘለዉ ዜጋታት ብዋሕስ ክፍትሑ ዝቐረበ ሕቶ ነጺጉ። እቶም ጠበቓታት ናይዞም ኣብ ትሕቲ ቀይዲ ኣትዮም ዘለዉ ላዕለዎት ሰበ ስልጣን ህወሓት ነበር ተወከልቶም ካብ ቤት ማእሰርቲ ብዋሕስ ክወጹን ጉዳዮም ካብ ቤት ማእሰርቲ ወጻኢ ኮይኖም ክከታተሉን እዮም ሓቲቶም። እዚ ይኹን እምበር፣ እቲ ነዚ ሕቶ ናይዞም ጠበቓታት ዝነጸገ ዓቃቢ ሕጊ፣ እቶም ተኸሲሶም ዘለዉ ላዕለዎት መራሕቲ ህወሓት ዝነበሩ ዜጋታት እቲ ተኸሲሶምሉ ዘለዉ ካብ 2018 ጀሚሩ መንግስቲ ክግምጥሉ ፈቲኖምን ሰሜን እዝ ኣብ ምጥቃዕ ተሓባቢሮምን ዝብል ክሲ ጉዳዮም ኣብ ደገ ኮይኖም ክከታተሉ ኣየፍቅድን እዩ ብምባል፣ ኣብቲ ዝሰዓበ ውግእ ብዙሓት ሲቪላውያን ተቐቲሎም እዮም ብምባል ነቲ ሕቶ ዝነጸገ። እቲ ቤት ፍርዲ ከኣ ነዚ ብዓቃቢ ሕጊ ዝቐረበ ምንጻግን ክስን ብጠበቓታት ዝቐረበ ሕቶን ድሕሪ ምርኣይ፣ እቶም ተኣሲሮም ዘለዉ 21 ዝበጽሑ ላዕለዎት መራሕቲ ህወሓት ዝነበሩ ዜጋታት ብዋሕስ ክወጹ ዝብል ሕቶ ነጺጉ እዩ ንዕለት 1 ወርሒ 11 ሓድሽ ቆጸራ ዝገበረ። ብጀካ እዚ፣ እቲ ቤት ፍርዲ ኣብቲ ሎሚ ዝወዓለ መጋባኢኡ ንፈደራል ፖሊስ ኢትዮጵያ ንዶክተር ደብረጽዮን ገብረ ሚካኤል ዝርከቦም 41 ላዕለዎት መራሕቲ ትግራይ ኣብ ትሕቲ ቀይዲ ክእቱ ትእዛዝ ሂቡ ኣሎ። ከም ዝዝከር፣ ኣብ ዝሓለፈ ወርሒ 7 ዕለት 23 ላዕለዋይ ዓቃቢ ሕጊ ኢትዮጵያ ኣብ ልዕሊ ዶክተር ደብረጽዮን ገብረ ሚካኤል ዝርከቦም 62 ዜጋታት ናይ ግብረ ሽበራ ክስታት ኣቕሪቡ ነይሩ እዩ። እዞም 62 ከኣ ብጀካ ፕሬዚደንት ክልል ትግራይ ዶክተር ደብረጽዮን ካልኦት ኣብቲ ክልላዊ መንግስቲ ልዑል ስልጣን ዘለዎም ካልኦት ዜጋታት እውን ዘጠቓለሉ እዮም። ትካል ሰብኣዊ ረድኤት ውድብ ሕቡራት ሃገራት ወይ ኦቻ ናብታ ንኣስታት 9 ኣዋርሕ ብኲናት ትሕመስ ዘላ ትግራይ ረድኤት ንምብጻሕ ዝግበር ምንቅስቓስ ኣይተመሓየሸን ኢሉ። እቲ ትካል ሎሚ ኣብ እዋናዊ ኩነታት ኢትዮጵያን ኣፍጋኒስታንን ኣመልኪቱ ኣብ ዝሃቦ መብርሂ እዩ ምምሕያሽ ኣብ ትግራይ ዘይምህላው ጠቒሱ ዘሎ። ኣብቲ ክልል ብዝቕጽል ዘሎ ኲናት ልዕሊ ፍርቂ ሚልዮን ሰባት ንሓደጋ ዓጸቦ ክቃልዑ እንከለዉ፣ ኣስታት 5.2 ሚልዮን ሰባት ድማ ተጸበይቲ ረድኤት ኮይኖም ከም ዘለዉ ውድብ ሕቡራት ሃገራት ምግላጹ ይዝከር። ሓይልታት ትግራይ ኣብ ክልላት ኣምሓራን ዓፋርን ወተሃደራዊ ምንቅስቓሶም ይቕጽሉሉ ኣብ ዘለዉ ግዜ፣ ኣብ ትግራይ ዘሎ ኩነታት ግን ዘይተገመተን ተቐያየርን ኮይኑ ቀጺሉ ኣሎ ክብል እቲ ትካል ስክፍትኡ ገሊጹ። ንሱ ወሲኹ፣ ናብ ትግራይ ሰብኣዊ ረድኤት ምብጻሕ ዝከኣል በታ ሓንቲ ዝተረፈት መንገዲ ዓፋር እኳ እንተነበረ፣ ንሳ እውን ብሰንኪ ጸገም ጸጥታን ኣብ መንገዲ ዝግበር ጽዑቕ ተፍትሽን እገዳታትን እቲ ኩነታት ክጋደድ ገይርዎ ኣሎ ኢሉ። እዚ ኣብ መንገዲ ዘጋጥም ዘሎ ጽዑቕ ተፍትሽን ክልከላን እቲ ምብጻሕ ረድኤት ክደናጎ ምኽንያት ኮይንዎ ከም ዘሎ እውን ወሲኹ ሓቢሩ። ሓቢሩ። መንግስቲ ኢትዮጵያ ግና ረድኤት ከይሓልፍ ዕንቅፋት ከም ዘይኮነ ብምግላጽ እዩ ንሓይልታት ትግራይ ዝኸስስ። እዚ ትካል ሰብኣዊ ረድኤት ወሲኹ፣ በቲ ሕጂ ዝካየድ ዘሎ ኣዝዩ ጽዑቕ ተፍትሽን ምጽራይን ኣብ መዓልቲ 30 መኪና ጥራይ ይሓልፋ ከም ዘለዋ እዩ ዝገልጽ። ካልእ ምስዚ ብዝተሓሓዝ ድማ ትማሊ 200 ቶን መግቢ ዝጸዓነት ነፋሪት ሕቡራት ኢማራት ዓረብ ናብ መቐለ ከም ዝኣተወት ተገሊጹ። እዚ ኣትዩ ዘሎ ናይ ሕቡራት ኢማራት ዓረብ ሓገዝ ከኣ ምስ ትካል ምግቢ ዓለም ብምትሕብባር ቀዳምነት ቀረብ ምግቢ ንዘድልዮም ክፍሊ ሕብረተሰባት ከም ዝውዕል እውን ተጸብጺቡ ኣሎ። ሓላፊ ዞባ ምብራቕ ትካል ምግቢ ዓለም ማይክል ዳንፎርድ ኣብቲ ክልል ቀረብ ምግቢ ኣብ ሕማቕ ኩነታት ኣሎ ድሕሪ ምባል፣ ኣብዚ እዋን ዝተገብረ ሓገዝ ኣዝዩ ዝነኣድ እዩ ክብል ነቲ ተበግሶ ኣመስጊንዎ ኣሎ። ሕቡራት ኢማራት ዓረብ ከኣ ንህዝቢ ትግራይ ተመሳሳሊ ሓገዝ ምግባር ከም እትቕጽለሉ ብሚኒስትሪ ወጻኢ ጉዳያታ ኣቢላ ኣብ ዘውጸቶ መግለጺ ሓቢራ ኣላ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ትማሊ ብመሰረት ፕሬዚደንት ቱርኪ ረጀብ ጠይብ ኤርዶጋን ዝገበረሉ ዕድመ ናብ ቱርኪ ዝበጽሐ ኮይኑ፣ ኣብቲ ንሓደ መዓልቲ ዝጸንሐ ዑደቱ ከኣ ምስ ፕሬዚደንት ረጀብ ጠይብ ኤርዶጋን ተራኺቡ ብዛዕባ እቲ ሕጂ ኣብቲ ሃገር ዘሎ ኲናት ከም ዘተዩ ተሓቢሩ። ብመሰረት ካብ ቱርኪ ዝወጸ ዜናታት፣ ፕሬዚደንት ቱርኪ ረጀብ ጠይብ ኤርዶጋን ንቀዳማይ ሚኒስተር ኣብይ ኣሕመድ እቲ ኣብ ኢትዮጵያ ዘሎ ኲናት ብዘተ ክፍታሕ ከም ዘለዎ፣ ቱርኪ ከኣ እዚ ኲናት ፖለቲካዊ ፍታሕ ክርከበሉ መንጎኛ ኮይና ክትቀርብ ከም እትኽእል ከም ዝሓበሮ ተገሊጹ ኣሎ። ብጀካ እዚ እውን ረጀብ ጠይብ ኤርዶጋን ሃገሩ ቱርኪ ነቲ ኣብ መንጎ ሱዳንን ኢትዮጵያን ዘሎ ዶባዊ ሽግራት ክትፈትሕ መንጎኛ ኮይና ክትቀርብ ድልውቲ ከም ዘላ እዩ ተዛሪቡ። ፕሬዚደንት ቱርኪ ረጀብ ጠይብ ኤርዶጋን ኣብቲ ዝነበረ ዋዕላ ኣብ ዘስምዖ ቃል፣ ሰላም ናይታ ኣብ ዘላቶ ቦታን ኣፍሪቃን ልዑል ኣገዳስነት ዘለዋ ኢትዮጵያ ንዕኦም እውን ኣገዳሲ ከም ዝኾነ፣ ነቲ ዘሎ ሽግር ክፍታሕ ከኣ ሽምግልና ዝርከቦ እጃምና ክነበርክት ድልዋት ኢና ብምባል ቱርኪ ሰላም ክህሉ ሓገዛት ክተበርክት ዝሓተተ። ኣብ ርእሲ እዚ፣ ኣብዚ ናይ ቀዳማይ ሚኒስተር ኣብይ ኣሕመድን ፕሬዚደንት ረጀብ ጠይብ ኤርዶጋንን ርክብ ኣብ መንጎኦም ወተሃደራዊ ስምምዕ ክፍረም እንከሎ፣ ኣብ ርእሲኡ ከኣ ወተሃደራዊ ፋይናንሳዊ ምትሕግጋዝ እውን ተፈራሪሞም ኣለዉ። ከም መግለጺ ማዕከን ዜና ኣሶሽየትድ ፕረስ፣ ዝርዝር ናይቲ ተፈሪሙ ዘሎ ወተሃደራዊ ውዕል ኣይተገልጸን ኣሎ። ብጀካ እዚ ከኣ ኣብዚ ርክብ ናይዞም ክልተ መራሕቲ፣ ቱርኪ ኣብ ኢትዮጵያ ዘለዋ ወፍሪ ዝፈጥሮ ዘሎ ናይ ስራሕ ዕድላት እውን ተዛሪቦምሉ ኣለዉ። ብዛዕባ እዚ ናይ ኣብይ ኣሕመድ ናብ ቱርኪ ዝተገብረ ምብጻሕን ካልእን ኣመልኪቱ ከኣ፣ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ ኣብቲ ገይርዎ ዘሎ ሰሙናዊ ጋዜጣዊ ዋዕላ፣ እቲ ናይ ኣብይ ኣሕመድ መገሻ ዝኾነ ሕቡእ ኣጀንዳ ከም ዘይነበሮ፣ ኢትዮጵያ ከኣ ኣብ ዝኾነ ህላወ ናይቲ ምስ ዝሑል ኲናት ዝተወደአ ፖለቲካዊ ወገንነት ከም ዘይትኣምንን፣ ኣብዚ እዋን ሃገሩ ኢትዮጵያ ፖለቲካዊ ዲፕሎማሲኣ ኣብ ጽቡቕ ኩነታት ከም ዝርከብን ተዛሪቡ። ብጀካ እዚ ዲና ሙፍቲ፣ ማሕበረሰብ ዓለም ኣብ ልዕሊ ህወሓት ጸቕጢ ብምግባር ካብ ክልላት ኣምሓራን ዓፋርን ክወጹ ክሕግዙ ክሓትት እንከሎ፣ ብዛዕባ እቲ ኤምነስቲ ኢንተርናሽናል ዝዘርግሖ ንኤርትራን ኢትዮጵያን ብገበነት ኲናት ዝኸስስ ጸብጻብ ከኣ፣ ዲና ሙፍቲ ንኤምነስቲ ኢንተርናሽናል ወገንነት ዘለዎን ኣብቲ ምስ ኣብ ሱዳን ዘለዉ ስደተኛታት ዝተገብረ ቃለ መሕትት ጥራይ ዝተመርኮሰን እዩ ክብል መልሲ ሂብሉ ኣሎ። ኣብ ኣፍሪቃ ሓደ ካብ ተጠቀስቲ መራሕቲ ዝኾነ ቶማስ ሳንካራ ኣቀታትልኡ ብዝምልከት ተኸፊቱ ዘሎ መስርሕ ፍርዲ ዝመጽእ ወርሒ 10 ዕለት 11 ክጅመር ምዃኑ ተገሊጹ። ኣብ ዓመተ 1987 ቀንዲ ዓርኩ ብዝነበረን ደሓር ነታ ሃገር ብዝመርሐን ብብሌስ ኮምፓውረ ዕልዋ መንግስቲ ተገይሩሉ ካብ ስልጣን ተኣልዩ ህይወቱ እውን ዝሰኣነ ሳንካራ ብዝምልከት ወተሃደራዊ ቤት ፍርዲ ቡርኪና ፋሶ ኣብ ልዕሊ ናይ ቅድም መራሒ ኮምፓውረ ዝርከቦም 13 ጥርጡራት ክሲ መስሪቱ ዘሎ ኮይኑ፣ ዕለት 11 ወርሒ 10 ከኣ መስርሕ ፍርዶም ክጅምር እዩ። ነቲ ብብዙሓት ናይ ኣፍሪቃ ቼ ጉቬራ ተባሂሉ ዝጥቀስ ሳንካራ ኣይቀተልክዎን ዝብል ቀንዲ ዓርኩ ዝነበረ ደሓር ፕሬዚደንት ዝኾነ ብሌስ ኮምፓውረ ኣብዚ መስርሕ ፍርዲ ባዕሉ እንድሕር ዘይመጽዩ ኣብ ኣይቨሪ ኮስት ዜግነት ወሲዱ ዝነብር ዘሎ ብምዃኑ፣ እቲ ዝወሃብ ፍርዲ ንሱ ኣብ ዘየለወሉ እዩ ክወሃብ። ኣብ ግዜ መሪሕነቱ ሽም ሳንካራ ምጥቃስ እውን ዘፍርሕ ዝነበረ ብሌስ ኮምፓውረ ኣብዚ ጉዳይ ተሓባባሪኡ ነይሩ ዝበሃል ኣብ 2015 እውን ንመሰጋገሪ መንግስቲ ቡርኪና ፋሶ ክትዓሉ ፈቲንካ ተባሂሉ ናይ 20 ዓመታት ፍርዲ ዝተወሰነሉ ተኣሲሩ ዘሎ ጀነራል ኣብ ዓመተ 1987 እውን እታ ንሳንካራ ዝቐተለት ጉጅለ መሪሑ ዝብል ክሲ ዝቐረበሉ ኮይኑ፣ ኣብዚ ጉዳይ ከኣ ካብቶም ቀንዲ ተጠቀስቲ ጥርጡራት ኮይኑ እዩ ናብ ቤት ፍርዲ ክቐርብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።